እሺ፣ ሽምካ፣ ዘለኻዮ መደብ ምድብ? ኣሕፈሮም ክፍለ ሰራዊት፣ ያው በጠለኒ 3 ኣመሓዳሪ እየ። ናይ ወልድያ ውግእ እንተኾይኑ ብሓፂሩ ክገልፆ ከለኹ፣ ፀላኢ ብጣዕሚ ይጉረን ስለ ዝነበረ፣ ንሕና እውን ብጣዕሚ ተዘጋጂና ኢና ኣቲናዮ። ግን ከም ዝተፀበይናዮ ኣይነበረን፣ ብጣዕሚ ቀሊል ውግእ ነይሩ። ምሉእ ብምሉእ ከዓ ኣብኡ ዝነበረ ኣፅዋርን ታንክታትን ምሉእ ምሉእ ቁፅፅር ውዒለን ማለት እዩ። ሕጂ ዘለናዮ ቦታ ከዓ ገረገራ ይበሃል። ሕጂ ናብ ጎንደር ኢና ንቕፅል ዘለና። ሕጂ ናብ ጎንደር ኢኹም ትቕፅሉ ዘለኹም? ናብ ጎንደር ንቕፅል ኣለና። ሕጂ ጋይንት ኣሎ፣ ጋይንት ሓሊፍካ ያው እናበልና እስካዕ ደብረ ታቦር ተቋፃፂርና ናብ እንታሽሙ ቦታ ንክንዓፁ ኢና ንኸድ ዘለና። ያው ናይ ሑመራ መስመር ክንዓፁ ኢና፣ ኣብ ናይ ጎንደርን ኣብ ናይ ባህር ዳርን ማእኸል ክንዓፁ ኢና። ሕጂ ግዳጅና ምሽና ናብኡ ተዋሂብና ኣለና። ንህዝቢ ትግራይ እንታይ ትብሎ እስኪ? ኣብ ምንታይ ኩነታት ኣለና? ህዝቢ ትግራይ እንኳዕ ሕጎሰካ፣ እንኳዕ ደስ በለካ እየ ዝብሎ። ያው ተገፊዕካ ኢኻ፣ ብዙሕ ሽግር በፂሑካ እዩ። ሕጂ ግን ተዓዊትካ ኢኻ፣ ዓወትካ እውን ይቕፅል ኣሎ። ጋና ኣብቲ ናይ መጨረሻ ዓወት ስለ ዘይበፃሕና ግን ኣብ ናይ መጨረሻ ዓወት ከም ንበፅሕ ከዓ ኣነ ርግፀኛ እየ፣ ኣይጠራጠርን። ክብረት ይሃበለይ። ኣብ ናይ ወልድያ ውግእ ቅድሚኡ እውን ዝነበረ ፍሉይ ኩነታት ተሃልዩ ንህዝቢ ትግራይ ተውግዖ ኣውግዓዮ። ያው ቅድሚኡ ዝነበረ ኣጋጣሚ ኣብዚ ናይ ባባሳት ዝበሃል ቦታ እናኸድና እናሃለና ኣብ ውግእ እነካይደሉ እዋን ያው ዝኾኑ ናይ ኣምሓራ ፋኖ እዮም መስለኒ ነይሮም። ካብኡ ለንጀር ቀይርና ኣጋጣሚ ካብኡ ወገን ነው ወገን ነው እናበሉ መፂኦም። ሸሞንተ እዮም። እዋ። ሓንቲ ብሬን ዲስኮ ሒዞም፣ ሽዱሽተ ዓፃፊ ክላሽ ሒዞም ወገን ነው እናበሉ መፂኦም። ኣጋጣሚ ኮይኑ ሒዝና ማሪኽናዮም ማለት እዩ። ካብኡ ማሪኽና ወሲድና። በቲ ክዳን ኣደናጊርኩሞም ማለት እዩ? እወ፣ ክዳን ቀይርና ኣደናጊርናዮም ማለት እዩ። ብሓፈሻ ናይ ወልድያ ውግእ ከመይ ነይሩ? ብዙሕ ተጎሪዮምሉ ነይሮም። ናይ ወልድያ ውግእ በቃ ዝሮ ዝሮ ፀላኢ ካብ መጠን ንላዕሊ ተጠናኺሩ ዝመፀሉ እዩ ነይሩ። እወ። ግን ነዚ ናይ ምጥንኻር ናይ ፀላኢ ንዓና ሓድሽና ኣይኮነን። ኣብ ዝባን ጎቦ ተሰቒሉ ነይሩ። ያው ብጥንካረ ናይ ጅግና ሰራዊት ምክልኻል ትግራይ ግን ደቂቃ እውን ኣይፀንሐን፣ ተፈንቂሉ ወሪዱ ካብ መረበቱ ማለት እዩ። ሕዚ ናበይ ኢኹም ትኸዱ ኣለኹም? ቀፃሊ ጉዕዞ እንታይ እዩ ዝመስል? ኣይ፣ ቀፃሊ ጉዕዞና በቃ ናይ ውሕስነት ትግራይ ንምርግጋፅ ኣብ ዘይንኣትዎ ቦታ የለን። የቐንየለይ ብጣዕሚ ንፉዕ። ንሕና ኣብ ወታደራዊ ዓወታት ጥራሕ ዘይኮነስ ኣብ ፖለቲካውን ኣብ ህዝባዊ ኣተሓሳስባናን ኣብ ዕላማናን ፀላእትና ካባና ፍልይ ዘብሎም ሓደ መሰረታዊ ነገር እንታይ እዩ? ናይ መንግስትን ናይ ህዝብን ሃብቲ ብምብራስ ህዝቢ ብምጭፍጫፍ ዝፍለጥሉ ናይ ኣሸናፍነትና ምስጢር ዕላማናን ህዝባዊ ኣተሓሳስባናን ፀላእን ህዝብን ፈሊኻ ምርኣይ መሰረታዊ ናይ ሓይልታት ምክልኻል ትግራይ መለለይ ባህሪ እዩ። ካብ ሰራዊትና ተልእኾን ባህሪ ወፃኢ ዝግበሩ ተግባራት እንተሃልዮም ምሕረት ዝበሃል ነገር የለን። ልክዕ ኣብተን ጎቦታት ከም ንጫድረለን ዘለና ኣብዚኣ እውን እታ ስብእነት ምስ ዲስፕሊን ብህዝባዊ ኣተሓሳስባና ብህዝባዊ ኣረኣእያና ብመትከላት ዕላማ ናይ ሓይልታት ምክልኻል ትግራይ ዝኾነ ተጋዳላይ እዚኣ ናይ ምፍፃም ተኽእሉ ኣብ ነብሲ ወከፍ ንኣትወን ከተማታት ካብ ፀላእትና እንፍለየሉ ባህሪ እናገለፀ ክኸድ ክኽእል ኣለዎ። እዚኣ ከዓ እንገልፃ ብተግባርና። ተራእና ዶ ብፆት? ትገብርዋ ዲኹም? ከመይ ነይሩ ናይ ወልድያ ውግእ? ኩነታት ሰራዊትና ማይ ፅምኢ እንተይበለ፣ ጥሜት እንተይበለ፣ ቁሪ እንተይበለ፣ ዓቐብን ቁልቁልን ወፂኡ ብዓወት ዛዚሙና እዩ። እንታይ ተሕልፎ መልእኽቲ ኣለካ ንህዝቢ ትግራይ? ትግራይ ደስ ይበልካ፣ ደስ ይብልና፣ ደስ ንብለካ ኣለና፣ ደስ ተብለና ኣለኻ። እሺ። ኣይዞኻ ኣታ። ከመይ ከም ዝኾነ።